ትማሊ 19 ለካቲት ኣብ ዝተኻየደ ራብዓይ መድረኽ ናይቲ ብላትሮፒካል ኣሞጋ ቦንጎ ዝፍለጥ ዙር ጋቦን 2015 ኣባል ሃገራዊት ጋንታ ኤርትራ ተስፎም ዑቕባ ማርያም ሻምናይ ክወጽእ እንከሎ፣ ኤርትራዊ ተቐዳዳማይ ጀርመናዊት ክለብ ባይክ ኣይድ መኽሰብ ደበሳይ ድማ ሳልሰይ ተርታ ከም ዝሓዘ ወግዓዊ መርበብ ሓበሬታ ናይቲ ውድድር ኣፍሊጡ። ነዚ ካብ ኣንጆለ ክሳብ ላምባረኒ 133 ኪሎ ሜትር ዝሸፈነ ሓያል ውድድር፣ ተቐዳዳማይ ክለብ ስካይ ዳይቭ ዱባይ ኢጣልያዊ ኣንድሪያ ፓሊኒ ብ3 ሰዓት 12 ደቂቕን 1 ካልኢትን ክዕወተሉ እንከሎ፣ ተቐዳዳማይ ክለብ ዩሮፕ ካር ፈረንሳዊ ዮሃን ጄኔ ካልኣይ፣ መኽሰብ ደበሳይ ድማ ሳልሳይ ምዃን ኣብ ፖዲዩም ደይቦም። ዛጊት ተኻይዱ ብዘሎ ኣርባዕተ መድረኻት ናይዚ ኣፍሪቃዊ ውድድር ቱር ዲ ፍራንስ ተባሂሉ ዝጽዋዕ ናይ 2.1 ደረጃ ዘለዎ ዙር ጋቦን፣ ብድምር ግዜ ተቐዳዳማይ ክለብ ስካይ ዳይቭ ዱባይ ቱኒዝያዊ ራፋ ቺቲዊ ብ11 ሰዓት 12 ደቂቕን 51 ካልኢትን መሪሕነት ክሕዝ እንከሎ፣ ፈረንሳዊ ኣባል ክለብ ዩሮፕ ካር ጆቫኒ በርናንዱ ብ2 ደቂቕን 24 ካልኢትን ድሒሩ ካልኣይ፣ ኣልጀርያዊ ዓብደልቃድር ቡልሙኽታር ድማ ብ11 ሰዓት 15 ደቂቕን 44 ካልኢትን ሳልሳይ ኮይኖም ውድድሮም ይቕጽሉ ኣለዉ። ብ18 ለካቲት ኣብ ዝተኻየደ ሳልሳይ መድረኽ ኣባል ሃገራዊት ጋንታ ኤርትራ ሜሮን ተሾመ ሻውዓይ ደረጃ ክሕዝ እንከሎ፣ ተቐዳዳማይ ጀርመናዊት ክለብ ባይክ ኤድ መኽሰብ ደበሳይ 10ይ ምውጽኡ ይፍለጥ። ኣብዚ 157 ኪሎ ሜትር ዝሸፈነ መድረኽ ሜሮንን መኽሰብን ካብ ተዓወቲ ናይቲ መድረኽ እንግሊዛዊ ዳንኤል ማክላይ ብ7 ካልኢት ድሒሮም እዮም ነቲ ደረጃ ክሕዙ ክኢሎም። ብዘይካዚ ብ17 ለካቲት ኣብ ዝተኻየደ 170 ኪሎ ሜትር ዝሸፈነ ካልኣይ መድረኽ ኣባል ሃገራዊት ጋንታ ኤርትራ ተስፎም ዑቕባ ማርያም ሳልሳይ ብምውጻእ ምስ ተሸለምቲ ናይቲ መድረኽ ናብ ፖዲዩም ክድይብ እንከሎ፣ ተቐዳዳማይ ክለብ ባይክ ኤድ ኤርትራዊ ሜሮን ኣማኑኤል ድማ ራብዓይ ደረጃ ከም ዝሓዘ ይዝከር። ዙር ጋቦን 2015 ኣብ ሸሞንተ መድረኻት 965.75 ኪሎ ሜትር ዝሽፍን ኮይኑ፣ 8.75 ኪሎ ሜትር ካብኡ ናይ ውልቂ ናይ ግዜ ውድድር እዩ። ስዒቡ ዝቐርብ ኣህጉራዊ ዜናታት እዩ።